ሰላም ኣምላኽ ንዓኹም ህፃናት፣ ከመይ ቀኒኹም? ሕጂ ኸኣ መቐጸልታ ዛንታ ካብ ቃል ኣምላኽ ሒዘልኩም መፂአ ኣለኹ። ሕራይ ዶ? ንፉዓት ህፃናት፣ ኣብቲ ዝሓለፈ ታሪኽ ትዝክሩ ኢኹም ምሽ? ጴጥሮስን ዮሃንስን ኣብታ ኣፍ ደገ ቤት መቕደስ ሓደ ወዲ እግሩ ዝለመሰ ብስም የሱስ የሕውዮሞ ምሽ? ንፉዓት። ብድሕሪኡ እቶም መራሕቲ ናይ ኣይሁድ ናይ እስራኤል መምሃራን ኣይተሓጐሱን። ብድሕሪኡ ህፃናት ንኹሎም ነቶም ንጎይታ የሱስ ክርስቶስ ዝሰዓቡ ዝኣመኑ እንታይ ክገብርዎም ጀሚሮም መሲልኩም ህፃናት? ንገሊኦም ክኣስርዎም፣ ንገሊኦም ከዓ ክሰጉዎም ጀሚሮም። ካብ ኩሉ ኢየሩሳሌም ሰጒጎም ኣውፂኦሞም። ድሓር ትሪእዎ ኣለኹም እዚ ሳውል ዝበሃል ሓደ ካብኣቶም እንታይ ኢልዎ መሲልኩም ነዚ ሊቀ ካህን? ወረቐት ሃበኒ ኢልዎ፣ መሰነይታ ፍቓድ ሃበኒ እሞ ኢልዎ። ናብ ኩሉ እቲ ከተማታት ዘለዉ ፋሕ ኢሎም ዘለዉ ከይደ ኣኣሲረ ከምፅኦም ኢልዎ። ንኹሎም ክኣስሮም ኢሉ እንታይ ይገብር ነይሩ? የሳጉጎም፣ ይኣስሮም ነይሩ። ሓራይ ሊቀ ካህን ከዓ ወረቐት ምስክር ሂብዎ ናብ ኩሉ ከተማታት ክኸይድ። ምስኡ ከዓኒ ኣፍራስ ገይሮም ብዙሓት ወተሃደራት ደድሕሪኡ ክኸዱ ኣፍቂድሉ። ሪኦኹም ህፃናት? ብድሕሪኡ ሳውል እንታይ ገይሩ መሲልኩም ህፃናት? ናብ ደማስቆ ትበሃል ከተማ እንዳኸደ ከሎ ኣብ መገዲ ትሪእዎ ኣለኹም? እንዳኸደ ከሎ ሃንደበት፣ ሪኦኹም ህፃናት? ሃንደበት ብርቱዕ ብርሃን ካብ ሰማይ መፂኡ። ኩሎም ሰንቢዶም፣ ኩሎም ነቲ ብርሃን ሪኦሞ። ድሓር ህፃናት ከምዚ ድብል ድምፂ መፂኡ፣ "ሳውል፣ ሳውል" ኢልዎ። ምኽንያቱ ሳውል ሽሙ ህፃናት። "ስለምንታይ ትሰጎኒ ኣለኻ?" ኢልዎ። ድሓር ሰንቢዱ ሳውል። ስለዚ ኢልዎ፣ "ንዓኻ ክገደካ" ኢልዎ። "ግደፍ፣ እቲ ትገብሮ ዘለኻ ፅቡቕ ኣይኮነን" ኢልዎ። ዳሕራይ ህፃናት ሳውል እንታይ ገይሩ መሲልኩም? "መን ኢኻ ንስኻ?" ኢልዎ። ድሓር ጎይታ የሱስ ክርስቶስ እንታይ ኢልዎ መሲልኩም? "ኣነ የሱስ እየ" ኢልዎ። "እቲ ንስኻ ትሰጎ ዘለኻ" ኢልዎ። ማለት ህፃናት ነቶም ንጎይታ የሱስ ክርስቶስ ዝስዕብዎ ዘለዉ ይሰጎም፣ ይኣስሮም ስለ ዘሎ። ድሓር ግን ሳውል እንታይ ገይሩ መሲልኩም ህፃናት? "እሞ ጎይታ እንታይ ክገብር ትደልየኒ ኣለኻ?" ኢልዎ። ምኽንያቱ ተረዲእዎ፣ እግዚኣብሔር ኣቦ ህፃናት ልቡ ከፊትሉ። ድሓራይ ጎይታ የሱስ ክርስቶስ እንታይ ኢልዎ መሲልኩም ህፃናት? "ናብታ ከተማ እቶ እሞኒ ኣብኡ ፅናሕ" ኢልዎ፣ ናብታ ደማስቆ። ድሓር ህፃናት ተሲኡ ክመፅእ ተደለየ፣ ዓይኑ ክርኢ ኣይከኣለን። ምኽንያቱ ዓይኑ ዓዊሩ። ድሓር ናብታ ደማስቆ ምስ መፀ ኣብ ሓንቲ ገዛ ኣእትዮሞ። ኣብታ ገዛ ኣትዩ ከዓ ህፃናት ኮፍ ኢሉ 3 መዓልቲ ከይበልዐ፣ ከይረኣየ፣ ማይ ከዓ ከይሰተየ። ሪኢኹም ህፃናት? ዋላ ምግቢ ኣብዩ። ድሓራይ ህፃናት ኣብቲ ከተማ ካልእ ሓደ ሰብኣይ ነይሩ፣ ሃናንያ ሽሙ። ንሱ ንእግዚኣብሔር ኣምላኽ ዘፍቅር፣ ንጎይታ የሱስ ክርስቶስ ዝስዕብ እዩ ነይሩ። ዋው፣ ሪኢኹም ህፃናት? ሃንደበት ከዓ ህፃናት ሽዑ ብብርሃን ገይሩ መፂኡ ንሳውል ኣብ ሓደ ገዛ ከም ዘሎ ብራእይ ገይሩ ኣርእይዎ ጎይታ የሱስ ክርስቶስ። ዓይኑ ከዓ ኣይርእን ነይሩ። ድሓር ጎይታ የሱስ ክርስቶስ እንታይ ኢልዎ ህፃናት? "ናብ ሳውል ኪድ እሞ ኣብ ሓደ ገዛ ኣሎ" ኢልዎ። "ከይድካ ጸልየሉ፣ ዓይኑ ከዓ ክርኢ" ኢልዎ። ድሓር ሃናንያ ግን ፈሪሑ ህፃናት። ምኽንያቱ እንታይ ኢልዎ ንጎይታ የሱስ ክርስቶስ? "ጎይታ፣ እዚ እኮ ሳውል ዝበሃል ንኹላትና ድሰጎና ዝነበረ፣ ክቐትለና ድመፅእ ዘሎ፣ ክኣስረና" ኢልዎ። ድሓር ጎይታ የሱስ ክርስቶስ እንታይ ኢልዎ መሲልኩም ንሃናንያ? ሪኢኹም ህፃናት? እንታይ ኢልዎ? "ኪድ ጥራይ ድሓን ከምቲ ዝበልኩኻ ግበር" ኢልዎ። "ጸልየሉ ጥራይ እምበር እሱ ኢልዎ፣ እሙን ባርያ ኢልዎ። ምኽንያቱ ምሳይ ክሰርሕ እዩ፣ ንብዙሓት ሰባት ከዓኒ ብዛዕባ ስመይ ክነግሮም እዩ ኢልዎ። ደሓር ሃናንያ ገሪምዎ ናይ እግዚኣብሔር ፍቕሪ። ምኽንያቱ ህፃናት ኣብቲ መጀመርያ ምሽ ሳውል ንኹሎም ነቶም ንጎይታ የሱስ ክርስቶስ ዝስዕብዎ ይኣስሮም፣ ይቐትሎም እዩ ነይሩ። ንፉዓት ህፃናት። ሕጂ ግን ጎይታ የሱስ ክርስቶስ ብፍቕሩ ጸዊዕዎ ስለ ዘፍቀሮ እንታይ ገይሩ? ምሕረት ገይሩሉ፣ ናቱ ኣገልጋሊ ክኸውን ከዓ ጸዊዕዎ። ድሓር ህፃናት ሃናንያ ከይዱ ከምቲ ጎይታ የሱስ ክርስቶስ ዝበሎ ናብታ ገዛ ከይዱ ኣብኡ ከዓ ጸኒሕዎ ሳውል ኣይበልዕ ኣይሰቲ፣ ሰለስተ መዓልቲ ገይሩ ዓይኑ ኣይርእን እዩ። ድሓራይ ሃናንያ እንታይ ኢልዎ? ጎይታ የሱስ ክርስቶስ ናባኻ ልኢኽኒ ኣሎ ኢልዎ። ከምቲ ኣብ መገዲ ዝተራኸበካ ኩሉ ፈሊጠ ኣለኹ፣ ሕጂ ክጽልየልካ ኢልዎ። ርኢኹም ህፃናት? ጸሊሉ ዓይኑ ሪኡ። ኩሎም ተሓጒሶም። ድሓራይ ሳውል ብጣዕሚ እንታይ ኮይኑ? ደልዲሉ ተሲኡ ከዓኒ ብስም ጎይታ የሱስ ክርስቶስ ኣሚኑ ማይ ተጠሚቑ ህፃናት። ድሓራይ ሃናንያ እንታይ ኢልዎ መሲልኩም ህፃናት? ሕጂ እግዚኣብሔር ኣቦ ወይ ጎይታ የሱስ ክርስቶስ ናብ ዝለኣኸካ ክትከይድ ኢኻ ኢልዎ። ድሓራይ ህፃናት ሳውል ናብቲ ዓበይቲ ቤት መቕደስ መጺኡ ንኹሎም ኣይሁዳውያን ክምህሮም ጀሚሩ። እንታይ እንዳበለ መሲልኩም ህፃናት? ምኽንያቱ ኣብቲ ናይ ሃይማኖት ኣይሁድ ወይ ከዓ ናይ እስራኤል ጽሑፍ ስለ ዝፈልጥ ስለ ዝተምሃረ ኣብቲ ጽሑፋት ዝነበረ እንዳምፀ ካብቲ ጽሑፍ ንሱ ክርስቶስ ምዃኑ፣ ንሱ ወዲ ኣምላኽ ምዃኑ ይነግሮም ነይሩ። ኩላቶም እቶም ህዝቢ ከዓ ገሪምዎም ህፃናት። ምኽንያቱ እዚ ሳውል ዝበሃል ሲ ንኹሎም ነቶም ንጎይታ የሱስ ክርስቶስ ዝስዕብዎ ዝነበሩ ንዖም ይቐትሎም ይኣስሮም እንዲ ነይሩ። ሕጂ ደኣ ከመይ ኢሉ ተመሊሱ ንሱ ሓቀኛ ኣምላኽ ምዃኑ፣ ወዲ ኣምላኽ ምዃኑ፣ ክርስቶስ ምዃኑ ይነግር ኣሎ ኢሎም ኩሎም ገሪምዎም። ርኢኹም ህፃናት? እግዚኣብሔር ኣምላኽ ፍቕሪ እዩ። ርኢኹም? ንሳውል ካብቲ ክፉእ ነገር ዝገብር ነበረ፣ ዝኣስሮም ዝነበረ፣ ካብኡ እንደገና ብፍቕሩ ጸዊዑ ናቱ ኣገልጋሊ ገይርዎ። ብዛዕባ ጎይታ የሱስ ክርስቶስ እንታይ ክገብር ጀሚሩ? ህፃናት ክሰብኽ ክምህር ጀሚሩ። ድሓር ሓንቲ ነገር ኣላ ህፃናት ክነግረኩም። ሽሙ መን ኢለኩም ነይረ? ሳውል ይበሃል ነይሩ ምሽ? ንፉዓት ህፃናት። ድሓር ጎይታ የሱስ ክርስቶስ እንታይ ኢልዎ መሲልኩም? ድሕሪ ሕጂ ንስኻ ሳውል ኣይኮነን ሽምካ ኢልዎ። ሽምካ እንታይ ኢልዎ? ጳውሎስ ኢልዎ። ሕራይ ዶ ህፃናት? ከይትርስዕዋ። መጀመርያ እንታይ ሽሙ ነይሩ? ሳውል ነይሩ። ሕጂ ግን ጎይታ የሱስ ክርስቶስ ናብ ጳውሎስ ሽም ቀይርዎ። ሕራይ ዶ? ንፉዓት። እግዚኣብሔር ኣምላኽ ፍቕሪ እዩ ህፃናት። ጎይታ የሱስ ክርስቶስ የፍቅረኩም እዩ። ኣብ ዝቕጽል ዛንታ ካልእ ሒዘልኩም ክመጽእ እየ። ቻው ህፃናት። ናይ ኢየሱስ ፍቕሪ ዘገርም እዩ፣ ናይ ኢየሱስ ፍቕሪ ዘገርም እዩ፣ ናይ ኢየሱስ ፍቕሪ ዘገርም እዩ፣ ዘገርም ፍቕሪ። ላዕሊ ዓይኒ ወጾኒና ታሕቲ ዓይኒ ወርዶኒና ስፍሓት ዓይኒ ስፍሮኒና ዘገርም ፍቕሪ። ናይ ኢየሱስ ፍቕሪ ዘገርም እዩ፣ ናይ ኢየሱስ ፍቕሪ ዘገርም እዩ፣ ናይ ኢየሱስ ፍቕሪ ዘገርም እዩ፣ ዘገርም ፍቕሪ።